ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ከም ኣካል ናይቲ ብደረጃ ሃገር ኣብ ተካእቲ ተጻወትቲ መደባት ስልጠና ኩዕሶ እግሪ ግራስሩት ዝካየድ ዘሎ ንጥፈታት፣ ኣብ መንጎ ጋንታ መንእሰያት መሰልጠኒ መረብ ሰቲት ናይ ዞባ ማእከል ጋንታ ዞባ ዓንሰባን ዝሓለፈ ዓርቢ 29 ሕዳር 2019 ምሕዝነታዊ ግጥም ኩዕሶ እግሪ ዕድመ 15-16 መንእሰያት ኣብ ስታዲየም ኣስመራ ተሰላሲሉ። እቲ ኣብ ዞባ ማእከል ብትነጥፍ መሰልጠኒ ስፖርት መረብ ሰቲትን ፈደሬሽን ኩዕሶ እግሪ ዞባ ዓንሰባን ዝተሰርዐ ግጥም መንእሰያት ዕድመ 15-16 ዕላምኡ ንመንእሰያት ክልቲኤን ዞባታት ማእከል ገይሩ ዝካየድ ዘሎ ንጥፈታት ስልጠና በጺሕዎ ዘሎ ደረጃ ንምግምጋም ሓድሕድ ተመኩሮ ንምልዋጥን ዝዓለመ እዩ ነይሩ። ነዚ ተበጊሱ ዘሎ ንጥፈታት ዝያዳ ንምሕያሉን ኣብ ዕቤት ኩዕሶ እግሪ ኤርትራ እወታዊ ተርኡ ክጻወት ንምድራኹን ምዃኑ ዝገለጸ ካብ ወደብቲ እቲ ግጥም ኣቦ ወንበር ማእከል መሰልጠኒ ስፖርት መረብ ሰቲት ኣቶ ተወልደብርሃን ተስፋጋብር ኣብ ዝሃቦ ሓበሬታ፣ ውጽኢት እዚ በብዞብኡ ዝካየድ ዘሎ ናይ ስልጠና መደባት ኣብ ዝሓለፈ ወርሒ ነሓሰ 2019 ኤርትራ ኣብ ዘእንገደቶ ግጥማት ሴካፋ ትሕቲ 15 ዓመት ምርግጋጹ ብምጥቃስ፣ ኣብ ቀጻሊ እዚ ንጥፈታት እዚ ኣብ ኩለን ዞባታት ሃገርና ብዝሰፍሐ ውዳቤ ብምሕያል ኪኖ ዕቤት ንጥፈታት ኩዕሶ እግሪ ሃገርና ምርግጋጽን ሃገራዊት ጋንታ ኣብ ሃገራዊ ውድድራት ዝውክሉ ብቑዓት መንእሰያት ምፍራይ ዝዓለመ ናይ ርሑቕ መደብ ከም ዘለዎ ብምግላጽ፣ ማሕበረሰብ ስፖርት ኩዕሶ እግሪ ኣበርክትኡ ከዕዝዝ ከም ዘድሊ ኣዘኻኺሩ። ኣብቲ ወከልቲ ፈደሬሽን ኩዕሶ እግሪ ኤርትራን ሓለፍቲ ስፖርት ዞባታትን ማእከል ዓንሰባን ዝተረኽብሉ ግጥም፣ ክልቲኤን ጋንታታት መሳጢ ቴክኒካዊ ብቕዓት ዝተራእየሉ ተመጣጣኒ ጸወታ እዮም ኣርእዮም። ብመሪሕነት ዞባ ዓንሰባ 1-0 ንዕረፍቲ ዘምርሓ ክልቲኤን ጋንታታት፣ ድሕሪ ዕረፍቲ ተጻወትቲ ማእከል መሰልጠኒ መረብ ሰቲት ብዘመዝገብዋ ሸቶ ናብ ፍጹም ቅላዕ ኣምሪሐን። ኣብቲ ዝተዋህበ ቅላዕ ድማ ተጻወትቲ መረብ ሰቲት ንሓሙሽቲኤን ንቅላዓት ብግቡእ ስለ ዝተጠቕሙለን፣ እቲ ግጥም ብዓወቶም 5-3 ተዛዚሙ። ኣብ መዛዘሚ እቲ ግጥም ዕውትቲ ጋንታ ማእከል መሰልጠኒ ስፖርት መረብ ሰቲት ንኽብሪ እቲ ምሕዝነታዊ ግጥም ካብ ኮሚሽን ባህልን ስፖርትን ኤርትራ ዝተዳለወት ናይ ክብሪ ዋንጫ ካብ ኢድ ዕዱማት ኣጋይሽ ናይቲ ዕለት ተቐቢላ። ስፖርታዊ ንጥፈታት እዚ ማእከል ኣብ ከተማ ደቀምሓረ ብውዕውዕ መንፈስ ይቕጽል ኣሎ። ኣብ ኩዕሶ እግሪ ደቂ ኣንስትዮ ፈለማ ዝተረኸባ ጋንታታት ደምሒና ናቕፋ እየን ነይረን። ጋንታ ደምሒና ድማ ካብታ ኣብቲ ግጥም ኣንጸባሪቓ ዝወዓለት የሹ ያደስ ቅድምን ድሕርን ዕረፍቲ ብዝረኸበተን ሰለስተ ሸቶ ተሓጊዛ ንናቕፋ 3-0 ረቲዓታ። ኣብ ካልኣይ ጸወታ ዝተረኸባ ሂምቦል ኣዳልን ኮይነን ብወገን ክልቲኤን ጋንታታት ደሓን ናይ ጸወታ መንፈስ ነይሩ ክበሃል ይከኣል። ዝለዓለ ኢድ ናይቲ ግጥም ዝሓዘት ጋንታ ኣዳል ድማ ኣቐዲማ ኣብ መበል 19 ደቂቕ ብመንገዲ ሚካኤል ብርሃነ ዝተመሰለትላ ሸቶ ኣቢላ ንመጋጥምታ ሂምቦል ብጸቢብ 1-0 ረቲዓታ። ኣብ ተመሳሳሊ ናይ ደቂ ተባዕትዮ ጋንታታት ደምሒናን ሂምቦልን እየን ተራኺበን። ኣብዚ ብወገን ክልቲኤን ጋንታታት ቅድሚ ዕረፍቲ ሸቶ ዘይተመዝገበሉ ግጥም፣ ድሕሪ ዕረፍቲ ክልቲኤን ጋንታታት ኣዝዩ ጽቡቕ ዕድላት ኣባኺነን። ተጻዋታይ ጋንታ ደምሒና ኣማን ሙሴ ድሒሩ ብዝረኸበታ ሸቶ ድማ ጋንትኡ መሪሕነት ናይቲ ግጥም ሒዛ። ጋንታ ሂምቦል ዝተመዝገበታ ሸቶ ክትመልስ ዘይሕለል ጻዕሪ ኣካይዳ፣ ይኹን እምበር ንጸወታ ክትቆጻጸሮ ዕድል ዝረኸበ ደምሒና ኣብ ውዱእ ሰዓት ኣብ መበል 90 ደቂቕ ካብ ሚንኣብ ሓይሎም ካልኣይቲ ሸቶ ብዝተበርከተትላ ኣቢላ ናይ 2-0 ዓወት ሒዛ ኣብ ልዕሊ ሂምቦል ኣመዝጊባ። ኣብ ካልኣይ ሜዳ ዝተጻወታ ጋንታ ሂላል ጋንታ ዑበልን ገጢመን። ሜሮን መንግስተኣብ ካብ ጋንታ ዑበል ኣብ መበል 18 ደቂቕ ሸቶ ኣመዝገበ። ዑበል ድማ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ጋንታ ዑበል ድሕሪ ብዙሕ ፈተነታት ኣብ ውዱእ ሰዓት ኣብ መበል 89 ደቂቕ ያሬድ ብርሃነ ንዕኡ ሓንቲ ንጋንትኡ ድማ ካልኣይቲ ኮይና እትቁጸረላ ሸቶ ብዘመዝገባ ኣቢላ ድማ ጋንታ ዑበል ንሂምቦል 2-0 ሰኒፋታ። ኣብ ዓውዲ ስፖርት ኩዕሶ መርበብ ካብ ጾታ ደቂ ኣንስትዮ ክረአ እንከሎ ብሪጎን ሂምቦል 2-1፣ ጋንታ መረብ ድማ ኣከታቲላ ንመጋጥምታ ደምሒና 2-0 ክትረትዓ እንከላ፣ ኣብ ጾታ ደቂ ተባዕትዮ ጋንታ ኣዳል ንበሪጎን 3-2፣ ጋንታ ናቕፋ ድማ ንመረብ 3-1 ከም ዝሰዓረታ ህዝባዊ ርክባት ጎስጓስን ሓበሬታን እዚ ማእከል ተኽለ ተስፋይ ኣነጺሩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ።